ሰላም ዝኸበርኩም ተኸታተልቲ መደብ ማገር፣ ብፍላይ ድማ መድረኽ ዕዱም ጋሻ ማገር ከመይ ትቕንዩ? ንሎሚ ድማ ሓደ ዕዱም ጋሻና ሒዝና መፂና ዘለና። ናይ ሎሚ ዕዱም ጋሻና ካብ ወፃኢ ሃገር ዝመፀ መምህር ሳሙኤል ተስፋይ። መምህር ሳሙኤል ተስፋይ ኣብ ዝተፈላለያ ኮሌጃትን ከምኡ ድማ ዩኒቨርሲታት ከም መምህር ኮይኑ ዘገልግል እዩ። ኣብዚ ንኤርትራ ኣብ ዝመፀሉ ናይ ዕረፍቲ ግዜ ድማ ኣብ ዝተፈላለየ ቦታታት ወይ ድማ ዓውድታት ዝነጥፉ መንእሰያት ነቲ ዘለዎ ተመክሮ ከካፍል ዝፀንሐ እሞ ንድሕሪ ባይትኡ እንታይ ከም ዝመስል ከምኡ ድማ እቲ ኣብ ኤርትራ መፂኡ ዘካፍሎ ዘሎ ዓውደ ትምህርቲ ኸ እንታይ ከም ዝመስል ኢና ክንዕልል። ንስኻትኩም ድማ ብወገንኩም ክሳብ ፍጻሜ መደብና ምሳና ክትሓብሩ ብኽብሪ ንዕድም። ብመጀመርያ ኣዝየ ዘመስግነካ መምህር ሳሙኤል ተስፋይ፣ ካብቲ ዘለካ ኣዝዩ ጸቢብ ግዜ ነዚ ዕድል እዚ ሂብካ ነዚ ቃለ መሕትት እዚ ፈቓደኛ ኮንካ እቲ ዘለካ ተመክሮ ንተኸታተልቲ መደብ ማእገር ክተካፍል ፈቓደኛ ብምዃንካ ብስመይ ብስም ኩሎም ተኸታተልቲ መደብ ማገር ብፍላይ ድማ መድረኽ ዕዱም ጋሻ ማገር ደጊመ ከመስግነካ ይፈቱ። ብምቕጻል ድማ ከም መእተዊ ክኾነና ብሕጽር ዝበለ ብድሕሪ ባይታኻ ክንጅምር፣ ሳሙኤል መን እዩ ክተላልየና? ኦኬ፣ መጀመርታ የቐንየለይ ናይ ኣብዚ ኣዝዩ ኣገዳሲ ፕሮግራም ዝዓደምክኒ። ኣብ ወፃኢ ኮነ እውን ኣውስትራልያ ኮነ እውን ዝስዕቦ እየ። እሱ ብጣዕሚ መሃርን ሃናፅን ፕሮግራም እዩ። ሳሙኤል ተስፋይ ኣብ ጸሎት ተወሊደ። መባእታ ትምህርቲ ኣዚለን ቀዳማይን ካብኡ ተማሂረ። ድሓር ኣስመራ ግዒዝና ነርና ዳርጋ ንቁሩብ እዋን ድኸውን ቅድሚ ምውፃእና። ድሓር ወፂና ማለት እዩ። ብሱዳን ጌርና ከዓ ቤልጅም ኣቲና። ሶ ዳርጋ ፕራይመሪ መብዛሕቱን ትምህርቲ ሳብ ታች ኣብ ቤልጅም እየ ተማሂረ። ዝተፈላለዩ ሃገራት ከዓ ዝሰርሕ ነይረ ኣብ ኤውሮጳ። ካብኡ ንኣውስትራልያ ከይደ ማለት እዩ። ቅድሚ 22 ዓመት ማለት እዩ። ቀንዲ ከዓ እሱ ከዓ ማስተርስ ንክመሃር ኢለ ኣውስትራልያ ከይደ። ቀንዲ እቲ ኣውስትራልያ ምምራፁ ከዓ እንግሊሽ ዘረባ፣ እንግሊዝ ቋንቋ ስለዝዛረቡ ናይ እንግሊዝ ክማዕብሉ ኢለ ኣብኡ ከይደ ማለት እዩ። ይፀናሕኩም ከዓ ክምለስ ዝብል ነይረ፣ እንተኾነ ግን ስራሕ ዕድል ብዙሕ ዕድል ናይ ስራሕ ስለ ዝነበረ ኣብኡ ባንኪ ሓንቲ ካብተን ዓበይቲ ባንክታት ናይ ኣውስትራልያ ካብአን ስራሕ ጀሚረ። ዳርጋ ቀፂለ ነዊሕ ዓመታት ኣብታ ባንክ ሰሪሐ። ቀፃሊ ከዓ ከም ኣድቫይዘር፣ ፋይናንሻል ኣድቫይዘር ናተይ ካምፓኒ ገይረ ይሰርሕ ኣለኹ ማለት እዩ። ኣብ ልዕሊኡ እቲ ግዜ ክርከብ ከሎ ከዓ ከም እዚ ሌክቸር ኣብ ዩኒቨርሲቲን ኣብ ቢዝነስ ኮሌጅን ናይ ቢዝነስ ኣድሚኒስትሬሽን፣ ፋይናንስ፣ ኢኮኖሚክስ ይምህር። ከከም ግዜ እዩ ማለት እዩ። ኩሉ እቲ ምምህርና ክስታይ ኣይኮነን፣ ፊክስድ ኣይኮነን። 3 ወርሒ ትምህር፣ 3 ወርሒ ትዕርፍ፣ እናተመላለስካ ገለ ከምኡ ብል ማለት እዩ። እሱ እዩ፣ ብሓፈሽኡ እሱ እዩ። ኣቦ ሰለስተ ቆልዑት እየ። ኣዋልድ፣ I'm very proud። ጽቡቕ፣ ጽቡቕ። ሕራይ፣ ብሕጽር ዝበለ ሳሙኤል መን ምዃኑ ክተላልየና ጸኒሕካ ማለት እዩ። ሕራይ ሳሙኤል፣ ኣዝዩ ነዊሕ ዝኾነ ናይ ስደት እዋን ኢኻ ኣሕሊፍካ። እቲ ዝበዝሐ ናይ ትምህርቲ ግዜኻ እውን ኣብ ስደት ኢኻ ኣሕሊፍካዮ። ዝተምሃርካሉ ዓውደ ትምህርቲ እንታይ ነይሩ? ብኸመይ ኢኻ ነዚ ዓውደ ትምህርቲ መሪጽካዮ? ዋላ ንእሽተይ ከለኹ እውን ኣብ ኢንጂነሪንግ ገለ እዩ ነይሩ እቲ ቀንዲ ተገዳስነት። 1 ዓመት ትምፈራን 2 ዓመት ተማሂረ ኣብ ኢንጂነሪንግ። እንትረኣኹ ክሳይ ኣይነበሮን። ወዲእካስ ስራሕ ዝበሃል ኣይነበረን ኣብ ኤውሮጳ። ሕጂ ኣብ ስራሕ ቀትሪ ከለኹ ናይ ፋይናንስ፣ ናይ ኢኮኖሚክስ፣ ማኔጅመንት ገለ ዓይነት ሾርት ሓፂር ኮርስስ ወሲደ ምእንቲ ኣብ ቢዝነስ ክሕግዘኒ ገለ። ድሕሪኡ ቀፂለ ባችለርስ ወዲኤ። እቲ ኣገዳሲ እቲ ታሽሚ ማለት ከም ኢኮኖሚክስ ፋይናንስ ብሓፈሽኡ ኣብ ኩሉ እዩ ዘሎ። ኩሉ ሃገራት ድዩ ዋላ ካምፓኒታት ድዩ፣ ምሕደራ ናይ ሙሉእ ዓለም ብኢኮኖሚክስ ፋይናንስ ስለ ዝካየድ ኣብኡ መሪፀ ማለት እዩ። እቲ ዓውዲ ፋይናንስ ኣብ ማስተርስ ከዓ ቀንዲ ኣብ ፋይናንስ ዝመረፅኩ ምክንያት፣ ኩሉ ግዜ ታሽሚ ማለት እቲ ንገብሮ ሲ እዚኣ ተማሂረስ እንታይ ትጠቅም፣ ዓዲ ተመሊሰስ ትጠቅም ናይ ጠቅምና እናበልካ ገለ እዩ። ከምኡ እዩ እቲ ሓሳብ ቀንዲ። እሱ ከዓ እቲ ፋይናንስ ከዓ ፀቢቑ ፕሪሳይዝ ማለት ከምዚ ኣፕላይድ ፋይናንስ ክኾን ከሎ ኣብ ባንኪ ብሓፈሽኡ ናይ ባንኪ ሓፈሻዊ ባንኪ ዘይኮነስ ቨሪ ስፔሲፊክ ናይ ባንኪንግ ታሽሚ ኤዱኬሽን እዩ። ሶ መፅኤሲ ማለት ኣብኡ ክሰርሓሉን ከብለኒ ሓሳብ ነይሩ። እንተኾነ ኣብኡ ቀፂለ ኣለኹ፣ ክሰርሓሉ ኣለኹ ድሓን። ኣረይ ጽቡቕ። ከምቲ ኣብ መእተዊ ዝገለጽናዮ ማለት እዩ፣ እቲ ዝነውሐ ግዜኻ ኣብ ስደት ኣሕሊፍካ ኣብኡ ድማ ተማሂርካ እሞ ከም ካልኣይ ዜጋ ኮንካ ኣብቲ ዘለኻዮ ዓዲ ክትምሃር ዝነበሮ ክብደትን እቲ ብድሆታትን እንታይ ዝመስል ነይሩ? ብኸመይ ከ ትሰግሮ ነይርካ? ብድሆታት ተማሃሮ ኮንካ ዋላ ኣብዚ ዓዲ ድዩ ዋላ ማለት ኣብ ኤርትራ ኮንካ ዋላ ኣብ ደገ ሓደ እዩ እቲ ብድሆታት። እቲ ካልኣይ ተፅዕኖ ዘለዎ ወፃኢ ኮንካ ክትመሃር ከለካ ሓደ እቲ ቋንቋታት ኣሎ። ዋላ 20 ዓመት ተቐሚጥካ ስቲል ቋንቋ ኣሎ፣ ባህሊ ኣሎ። ካልኣይ ከዓ ኣብ እቲ ምምህርና እውን ፌቨሪቲዝም ዝበሃል ኣሎ። ከምዚ ብልጫታት ምሽ ኣሎ፣ ትፈትዎም ዘይፈትዎም ምሽ ኣሎ። ሕጂ ወፃእተኛ ኮንካ እውን ካልኣይ መስርዕ ኢኻ ትስራዕ ማለት እዩ። ብዝኾነ ነገር ዋላ ኣብ ብልጫታት እዩ ዋላ ብዝኾነ ነገር እሱ ኣሎ። እቲ እሱ ንዕኡ በዲህካ እንታሽሙ ንዕኡ ወፂኻ እውን ክትወፅእ ሲ ዓብዪ ዓብዪ ታሽሙ እዩ። ዓብዪ ብዙሓት ተምሃሮ ኣለዉ ናብ ኤውሮጳ መምሃርቲ ዝነበሩ ኤርትራውያን። ኣብ ልዕሊኡ ሓዳር ኣለዎም ሓንሳ ሓንሳ፣ ደቂ ኣንስትዮ ስፔሻሊ ብጣዕሚ ንፉዓት እየን። ብጣዕሚ ኣብቲ ዋላ ኣብቲ ስታቲስቲክ ተሪእናዮ ደቂ ኣንስትዮ ምሁራት ደቂ ኣንስትዮ በዝሓ ካብ ደቂ ተባዕትዮ ወፃኢ። ሶ ብጣዕሚ ኮንግራቹሌሽን ክብል ንደሊ። ቻለንጅ ብዙሕ እዩ ዘለዎ፣ ቀሊል ኣይኮነን። እቲ ባህሊ ብሓፈሽኡ እቲ ቋንቋ እቲ ኩሉ ነገር እሱ ታሽሙ ዓብዪ ቻለንጅ ዝገብር ታሽሙ ሲትዌሽን እዩ ዘሎ። ዋላ ብሉፅ ኮንካ ቤት ትምህርቲ እውን ካልኣይ ዜጋ ብምዃንካ ጥራይሲ ኣብ ካልኣይ ደረጃ ዝስራዕ ምዃንካ እውን እዚ ንባዕሉ ንፀቕጢ እዩ ኣብቲ ትምህርቲ ማለት እዩ። እወ እወ። ኣረይ ትምህርትኻ ዛዚምካ ኣብ ስራሕ ዓለም ኣብ ዝኣተኻሉ ኸ ማለት ናይ 20 ዓመት ተመክሮ ናይ ስራሕ እዩ ዘለካ እሞ ብዛዕባ እዚ ኸስከ የዕልለና እንታይ ዝመስል? ኣውስትራልያ ደሓን እዩ ከም ስራሕ ክተብሎ ከለኻ። ኣብኡ ምስ ኣተኻ ዳርጋ ከም መንፋዕካ እዩ፣ ከም መንፋዕካ እዩ። ስቲል ታሽሙ ኣሎ ማለት እሱ እውን እቲ ፀቕጢ ናይ ወፃእተኛ ምዃንካን ዋላ እኳ ኩሉ ወፃእተኛ ተኾነ ኣውስትራልያ ናይ እንግሊዝ ዓሌት ኣለዎ ዝበዝሑ። እሱታት ኣሎ። ከም ግሩፕ ኮንካ ሓደ ማለት ሓደ 10 ብዙሓት ንኸውን ኣብ ሓደ ኤርትራውያን ኮይና ትንሰርሕ ኣብ ሓንቲ ካምፓኒ ኣብኡ እውን ፌቨሪቲዝም ክህሉ ይኽእል እዩ። ኤርትራውያን ትመርፅ ማለት እዮም መሳርሕትኻ። ብኡ መጠን ከዓ እሳቶም እውን ወዲ ሓትነኦም ድዮም ወዲ ሓዎም ድዮም ወዲ ስድራኦም ድዮም ገሊኦም ከእትዉ ዝፍትኑ። ሕጂ ዋላ ትምህርቲ ዶ የብሎም ዋላ ብዙሕ ተመክሮ ዶ የብሎም ኣብ ልዕሊ ሃገሮም እስኻ ትሰርሕ እሶም ፍርሙ ክኸውን ይኽእል እዮም። ኣሎ ከምኡታት። እቲ እሱ እዩ ደብለካ ቁሩብ ማለት ደየቕስነካን እሱ ኣሎ ብዙሕ ለይትን መዓልትን ብጣዕሚ ፃዕቂ ስራሕ ፅዑቕ እዩ። ንግሆ ጀሚርካ ምሸት ኢኻ ትወፅእ። ሶ ኢንቴንስ እዩ ከዓ ኢንቴንስ ብጣዕሚ ኢንቴንስ እዩ። ከምዚ እዛ ናይ 100 ሜትሮ ምጉያይ ከምኡ እያ መዓልቲ መዓልቲ እቲ ስራሕ ሲ ታሽሙ እዩ ቀሊል ኣይኮነን። ኣብ ልዕሊኡ ከምዚ ሓድሽ ቴክኖሎጂ ክመፅእ ከሎ ሓድሽ ሕጊ ክመፅእ ከሎ እውን ብዙሕ ክትምሃር ክትክእል ኣለካ። እቲ ካምፓኒ እንትን ገሊኡ ኣሎ መርጅ ዝገብር ምስ ካልእ ካምፓኒ ሕወስ ወይ ገሊኡ ካምፓኒ እውን ቻለንጅ ምስ ኾኑ ኢኮኖሚካሊ ዳርጋ 50 ካብ 100 ሰራሕተኛ እውን ኣውፅኡ ገምታት መዓልቲ መዓልቲ እንታሽሙ እዩ። ከም ሎሚ ተበጊስኪ ስራሕ ውዒልኪ ፅባሕ ትምለስያ ዲኺ ትመልስያ ንስ ኣይትፈልጥን። ዋላ ድመፅእ ዘሎ ሰሙን ቻው ክብሉኻ ስለ ዝኽእሉ መዓልቲ መዓልቲ ካብ 100 ዋላ እቲ ወዲ ዓዲ ንበሎ ድሓን 90 80 ካብ 100 እንተ ዝሰርሕ ኣሎ እቲ ናቱ ካፓሲቲ ንሕና ከዓ 110 ክንሰርሕ ኣለና ማለት እዩ። ዋላ ቀዳም ቀዳመ ሰንበት ስራሕ ሒዝካ ገዛኻ ትኸይድ ዋላ ምሸት ዋላ ገለ ወዲእካዮ ትመፅእ ከለኻ ንዕኦም ከምዚ ኖርማል ኮይኑ ይስምዖም ከምኡ ክንገብር ንሕና ንሳቶም ግን ዋላ ሪላክስ ኮይኖም ተደይገበሮ እውን ደሓን እዩ። ሸለልታ ሳብኦም በዝሕ ካባና ማለት እዩ። ኣዝዩ ከቢድ እዩ እቲ ስራሕ ማለት እዩ። እዚ ዘፅናዕካሉ ዓውዲ ናይ ፋይናንስ ከምኡ ድማ ናይ ስነ ቁጠባ ትምህርቲ ማለት እዩ። እቲ ዝመረፅካሉ ከዓ ክተዕለና ፀኒሕካ እሞ ንኤርትራ ኣብ ዕረፍቲ ኣብ ዝመፅኻሉ ከምቲ ካልኦት ዜጋታትና መፂኦም ዝገብሮ ማለት እዩ የዕሪፎም ተዛዊሮም ቦታታት ሪኦም ከምኡ ድማ ስድራ ቤት በፂሖም እዮም እቶም ዝበዝሑ ዝኸዱ እሞ ንስኻ ግን ካብዚ ፍልይ ዝበለ ማለት እዩ ነቲ ዘለካ ተመክሮ ናይ ስራሕ ክኸውን ይኽእል ወይ ድማ ብዝተፈላለየ ኣጋጣሚ ዝኣከብካዮ ፍልጠት ንመንእሰያት ክተካፍል ኢኻ መሪፅካ እሞ ብኸመይ ኢኻ ነዚ ኣገባብ እዚ መሪፅካዮ ድማ እቲ ዝተረኣየካ ኣገዳስነት እንታይ ነይሩ? ታሽሙ እዩ ከም ፍልጠት ሒዝካ እንተ ትሕቲ ዓራት ኣቕሚጥክዮ ሲ ወላ ሓንቲ ቁም ነገር የብሉን። ካልእ ከዓ እቲ ፅምኢ እውን ኣሎ እቲ መንእሰይ ኤርትራዊ ፅምኢ ኣሎ ናይ ፍልጠት። ሶ እሱ እዩ ደስ ዝብለካ ማለት ንደይ ዝሰምዓካ ክዛረብ ቁም ነገር የብሉን ግን ማለት ደልዩ ከምዚኣ የደሊ ከምዚኣ የደሊ ኢሉ ክመሃርን ሰጥ ኢሉ ክሰምዓካን ኣብ ግብርኻ ከውዕሎን ብጣዕሚ እዩ ደስ ዝብለካ። ሕጂ ሲ ከም ኣብዚ ዩኒቨርሲቲ ወይ ኮሌጅ ድምህሮ ክሳብ ፕራይቬት፣ መብዛሕትኡ ገሊኡ ፕራይቬት እዩ። 80,000 ዶላር ገለ ገለ ብዙሕ እዮም ዝኸፍሉ። ስቲል ዋላ ብዙሕ እናኸፈሉ እውን ደይግደሶም ብዙሓት ኣለዉ። ኣብዚ ከዓ እቲ ፍልጠት ሒዝካ መፂኻ ክተካፍል ከለኻ እውን ከም ሃርር ኢሉ ክስምዓካ እቲ መንእሰይ ብጣዕሚ እዩ ደስ ዝብለካ። ዘይፈልጦ ኮይኖም ዘይኮኑሲ እቲ ዝፈልጥዎ ብካልእ ሰብ ክሰምዖ ከለኻ ታሽሙ ብለካ ማለት እዩ። እቲ ፍልጠትካስ የስምሮ ማለት እዩ እምበር ዘይፈልጡ ኮይኖም ኣይኮኑን መፂኦም። ሰብ ዝፈልጡ ብዙሓት ናይ ብሓቂ በላሕቲ እዮም ዘለዉና መንእሰያት ኣብዚ ዓዲ። ብጣዕሚ ከዓ እዩ ዝኮርዓካ ከዓ። ሶ ኣብ ዝሓለፈ ክንደይ ዳርጋ ኣብ ሰለስተ ኣርባዕተ ሰሙን ዳርጋ ሸውዓተ ሳይ ገይረ ኣለኹ ወርክሾፕ ንተፈላለዩ ኣባላት ናይ ሃማደኤ፣ ናይ ዲፌንስ፣ ናይ ዝተፈላለዩ ናይ መንግስትታት ታሽሙ ኦርጋናይዜሽንስ ተዋፂኦም ከዓ ገይረ ኣለኹ ሸውዓተ። ናይ ሃማመት እያ ሓንቲ መዓልቲ ሓንቲ ምሸት ገይርና ነርና። ብጣዕሚ ደስ ዝብለካ፣ ብጣዕሚ ታሽሙ እዮም። ኣብ ምንታይ ዘተኮረ እዩ ነይሩ? ሕጂ ከምዚ ዝበልከ ኣብ ዝተፈላለየ ሞያታት ዘለዎ እዮም። ከምቲ ዝበልካ ንሃማደኤ ናይ ማሕበር መንእሰያት፣ ከምኡ ድማ ናይ ምክልኻል፣ ከምኡ ድማ ኣብ ዝተፈላለየ ዝነጥፉ ኮይኖም ድማ ኣብ ሓደ እዋን መፂኦም ከዓ ዝመሃርካዮም ነርካ እሞ ኣብ ምንታይ ዘተኮረ እዩ ነይሩ እቲ ናትካ ትምህርቲ? ኦኬ፣ ክልተ ግሩፕ እዮም ነይሮም፣ ሰለስተ ኣክቹዋሊ ግሩፕ። እቲ መጀመርታ ኣብ ኣካደሚክ ዝተመርኮሰ እዩ ነይሩ። ከም በዓል ስትራቴጂ ኣብ ግብሪ ስራሕ እውን ከመይ ጌርና ነውዕሎን ከመይ ጌርና ማሕበርና ንማዕብላ፣ ከምኡ ዓይነት ዝተፈላለየ ስትራቴጂ ዋላ ምሕደራ ድዩ፣ ሰለስተ ታሽ ወርክሾፕ ከምኡ ነይሩ። እታ ካልኣይቲ ራብዓይቲ ባር ዝገበርኩዋ ንሃማመተኤ ብዛዕባ ፐርሶናል ዲቨሎፕመንት ዝበሃል ኣብኡ ተመርኪሱ ብዛዕባ ሽቶታትና፣ መን ኢና፣ ኣበይና ክንበፅሕ ንኽእል፣ ገለ ከምኡታት እዩ ነይሩ። ክልተ ካልእ ወርክሾፕ ከዓ ነዞም ናይ ስፖርት፣ ኦሊምፒክስ፣ ናይ ኦሊምፒክስን ጎየይትን፣ እሱ ከዓ ሓንቲ ቀዳም ነይራ። እሱ ከዓ ካልእ ኣክቹዋሊ ታሽሙ እየ ገይረ፣ ከም ኮፍ ኢለስ ኣይበልኩን፣ ከም ዋላ ትምህርቲ ሒዝካ እውን ዋላ ኣካደሚክ እንዳምሃርኩ ከለኹም ሰብ ከመይ እዩ ድምዕብል፣ ሰብ ወይ ሰበይቲ ከመይ እያ ትምዕብል፣ ብሓፈሽኡ እንድዒ ብንእሽተይ ነገር ምሻሎ ብንእሽተይ ነገር ተገዳስነት ገይረ ኣብኡታት ተኪረ እውን መፅናዕቲ ገይረ ድሓር ግን ተማሂረ ከም ተማሂረይ ኮንካ ምሽ ኣብ ክላስ ትኣቱ ገለ። ድሓር ኣብ ኤርትራ ዝኸደሉ እዋንሲ እንታይ ዓይነት ክእለት ሒዘ ክኸይድ ኣለኒ ንብል ሓሳብ ሒዘ እሱ ከዓ ተማሂረ እዩ። ከምዚ ሳይኮሎጂ ዓይነት እዩ። እሱ ከዓ ኮች፣ ከም ኮች ኦሊምፒክስ ዝኸዱ ኮች ገብር እየ ኣብ ኣውስትራልያ ኣብ ትርፊ ግዜ ማለት እዩ። ከምዚ ማለት ፉል ታይም ዘይኮነስ ከምዚ ኣብ ትርፊ ግዜ ክኸውን ከሎ ዋላ CEOs ዋላ ዓበይቲ መራሕቲ ናይ ካምፓኒታት ገለ። እሱ ሕጂ ኣዝዩ ኣገዳሲ እዩ። ዋላ ካብቲ ኩሉ ተማሃርክዎ እዚ ይፈቱ። ቢኮዝ ሰብ ተወሊዱ ሙሉእ እንታሽሙ ኣእምሮናስ ሙሉእ እዩ። ግን ኣጠቃቅመ ዝተፈላለየ ባህልን ብተፈላለየ እንታሽሙ ኣተዓባብያን ኣጠቃቅማ ኣይንኽእሎን ኢና። እቲ ኣእምሮና ዘሎ ብዛዕባ ኣተሓሳስባና ንነብስና ኣተሓሳስባን ናይ ሕብረተሰብ ናይ ካልእ ሰብ ኣተሓሳስባን ሕማቕን ጽቡቕን ክኸውን ይኽእል እዩ። ኣብኡ ሕጂ ንዓበይትን ንኣሽቱን ንማንም ሰብ እቲ ትምህርቲ፣ ነዞም ስፖርተኛታት ቀዳም ንግሆ ዝገበርናዮ ዳርጋ ፍርቂ መዓልቲ ካብ 9 ክሳብ 1 ዝገበርናዮ ፕሮግራም ስፔሲፊክ ንዖም ዘይኮነስ ዋላ ካልእ እውን ዝኸውን ነይሩ፣ ግን ንዕኦም ስለ ዝነበሩ ናቶም እናተኮርና ናብኡ ቢልና ማለት እዩ። ሕጂ ከም እንተርኢናዮ እቲ ኣብ ዓለም ዘሎ ትምህርቲ ዳርጋ ሓደ እዩ። ሕቡእ ነገር የለን። ሕጂ ሆቴል ተኸድካ ሕጂ ሆቴል ሰው ኩሉ ሓደ እዩ ዳርጋ ይቀዳዳሕ ማለት እዩ። እቲ ሰርቪስ ዘሎ ከምኡ እዩ። ሕጂ ኣብ ስፖርት ከዓ ከምኡ ኣሎ ማለት እቲ መግቢ፣ እቲ ትሬኒንግ፣ ታዕሊም ዝገብሮ መዓልታዊ ክንደይ ከም ምዃኑ ገለ ሕቡእ ኣይኮነን። ዋላ መፅሓፍ ኣንቢብካስ ተብሎ ትኽእል ኢኻ። እቲ ቀንዲ ምስጢር ዘሎ ሕጂ ኣብ ኣተሓሳስባና እዩ። ብዛዕባ እንታይ ይሓስብ፣ ኣብታ ክጎዮ ከለኹ፣ ኣብታ ስፖርት፣ እታ ውድድር ክብር ከለኹ ብዛዕባይስ እንታይ እየ ዝሓስብ፣ ብዓወት ድየ ዝሓስብ፣ ካይወድቕ ድየ ዝሓስብ፣ ካይጋገ ድየ ዝሓስብ፣ ከምኡ ኢልና ንዑ ኣብ ኣተሓሳስባና ምቁፅፃር እንተ ተቆፃፂርናዮ ኣብ ደለናዮ ሽቶ እውን ክንበፅሕ ንኽእል ዝብል ኣስተምህሮ እዩ ነይሩ። እሱ ካብ ኩሉ እሱ እዩ ብጣዕሚ ደስ ዝብለኒ። መንእሰያት ነይሮም ብዙሓት ናይ ተፃወትቲ ኩዕሶ ጎየይቲ ነይሮም። ኣረ ጽቡቕ። ምስቲ ዝወዳእካሉ ዓውዲ ግን እዚ ሕጂ ኣብ ግብሪ ትሰርሓሉ ኣለኻ ኣብቲ ትርፊ ግዜኻ ማለት እዩ፣ ብኸመይ ይሳንየልካ ማለት ብኸመይ ተወሃህዶ? ኣብ ዝኾነ ነገር ዋላ ኣውቶቡስ ኮፍ ኢለሲ ሰብ ምሻሎ 40 ሰብ ህሉ እታ ኣውቶቡስ እጥምትኻ ሕጂ ናቶም ኣረኣእያ ድኾነ ክኸውን ይኽእል እዩ። ናተይ ኣረኣእያ እዩ ኣገዳሲ። እንታይ ብዛዕባይስ እንታይ ይሓስብ፣ ነብሰይ ከ ከመይ ገይረ እያ። ኣብ ስታድዮም ክትከውን ትኽእል፣ ስፔሻሊ እዞም ጎየይቲ ዘለዉ ስፖርተኛ ከሉ 100 ሚልዮን ሰብ ክርእዮም እዮም። ሕጂ ብዛዕባኦም እንተ ደኣ ዝሓስብ ኮይነ፣ ንዓይሲ ኣብቲ ዓወት ኣብቲ ደልዮ ክበፅሕ ኣይክእልን። ኣብ ስራሕ ዝኾነ ነገር፣ ኣብ ኣኼባ ዲኻ፣ ኣብ እቲ ክእለትካስ ተጠንክሮ ማለት እዩ። ሕጂ ብፋይናንስ ተማሂረ እንተ ደኣ ኣነ እኳ ንፉዕ ኣይኮንኩን፣ ኣነ እኳ እሲኦም በልፁ እንተ ደኣ ድብል ኮይነ ክስጉም ኣይክእልን እየ ማለት እዩ። ትሕቲኦም ክነብር ምኽእል እየ ማለት እዩ። ሕጂ እቲ እሱ እቲ ኣረኣእያና ይሕግዘና ማለት እዩ። ቀንዲ ከዓ ምቁፅፃር፣ ኣብ ሓሳብና ምቁፅፃር፣ ከምቲ ዝተምህሮ ድሮ ነበርኪ ኣሽሓት ሓሳብ ኢና ንሓስብ ኣብ መዓልቲ። ድኸውን ኣሎ፣ ደይከውን ከ ኣሎ። ሕጂ ነቲ ደይጠቕመናን ነቲ ደይከውን ሓሳብን ንዕኡ መኪትና ናብቲ ንደልዮ ሓሳብ ምትኳር ማለት እዩ። ኣፀቢቕና ናብኡ ፎከስ ስራ ጌርና ይጠቕመና ማለት እዩ። ኣብ ዝኾነ ነገር እዩ፣ ዋላ ሓኪም ኮይኑ፣ ሓኪም ወይ ሓኪም ኮይና እንተ ደኣ ኣይክእልን እየ፣ እዚኣስ ኣይክእላን እየ፣ ክሕክም ኣይክእላን እየ፣ እዛ ሰበይቲ ወይ ነዚ ቆልዓ ገለ እንተ ደኣ ዝሓስብ ኮይኑ እቲ ሓኪም፣ ጌጋ እውን ክጋገ ይኽእል እዩ። ዋላ መምህር ኮይኑ እውን፣ መምህር ስፔሻሊ ሕጂ መምህራን ንቆልዑት ክልተ ኤግዛምፕል ኣለዉ። ሕጂ ናይ እንታይ እዮም ሕማቓት ተምሃሮ ነይሮም፣ ቀይሮሞም ክላስ፣ ሓደሽቲ መምህራን ሂቦም። እዚኦም ካብዛ ትምህርቲ ዝበለፁ ተምሃሮ እዮም እዚኣቶም፣ ፅቡቅ ጌርኩም ሓዝዎም ኢሎሞም። መቸስ እቶም መምህራን ሓደሽቲ ኣይፈልጦም እዮም ነይሩ። ሕጂ ተረኣኻ፣ ብረኣያ ናይቶም መምህራን እቶም ተምሃሮ ከዓ ንፊዖም። ሕጂ ሕማቕ እዩ ተልና ሕማቕ ክኸውን ሰብ ማለት እዩ፣ ንፉዕ እዩ ተልና ከዓ ይነፍዕ ማለት እዩ። ዋላ ብነብሰይ ከዓ ኣነ ንፉዕ እየ ተረኣ ድብል ኮይነ ይነፍዕ። ሕጂ ፖዚቲቭ ቲንኪንግ ይበሃል፣ ፖዚቲቭ ኣተሓሳስባ። ግን ካብኡ ኣፀቢቑ ካብኡ እንታይ ይበሃል፣ ውሽጥ ዝበለ ወላ ዲፐር፣ ብዕምቀት ማለት እዩ። ዕሙቕ ዝበለ። ሓረይ፣ ፅቡቕ መምህር፣ ንዓኻ ከማሲ ኣብቲ ናይ ተመክሮ ናይ ስራሕ ካብ ዝረኣኻሉ ማለት እዩ። እዚ እቲ ባዕልኻ ብውልቅኻ ዘፅናዕካዮን ዘንበብካዮን ከምኡ ድማ ኣብ ህይወትካ ልምምድ ጌርካን ዝሰራሕካን እዩ እሞ ከመይ ተዓዊተሉ እትብል ምስቲ ናትካ ቀንዲ ናይ ምኽሪ ኣብ ቁጠባ ይኹን ኣብቲ ናይ ፋይናንስ ትሰርሓሉ ማለት እዩ። እዚ ጎናዊ ኣፅኒዕኻ ባዕልኻ ዝተምሃርካዮ ትምህርትስ እንታይ ረቢሕካሉ ትብል? ነዚ ናይ ሳይኮሎጂ ዝበልኩ እሱ ከም ክሳይ እዩ፣ ከም እቲ ትምህርቲ ቀንዲ ትምህርቲ ኣብ ዓውዲ ትምህርቲ ኣብ ስራሕ ኢኻ ትጥቀመሉ ምሽ? ሕጂ እሱ ከዓ እቲ ናይ ሳይኮሎጂ ከዓ ኣብ ምስ ሰብ ምርኻብ ይጠቕመና ማለት እዩ። ብዛዕባ ኣተሓሳስባ ተረዳሓን ኮይነ ምስ ሰብ ክትረክብ ክራኸቡና ኣብ ስራሕ እውን ኣብ ቀራርባ ኣብ ፕሬዘንቴሽን ምግባር ኣብ ድኾነ ነገር ኣብ መዓልታዊ ህይወትናስ ኣብ ድኾነ ይጠቕመና። ኣብ ድኾነ እዩ። ኣብ ስራሓት እውን ከም ኢንተርቪው ክንገብር እንተ ደኣ ስራሕ ምቕያር ምሽ ኣሎ ሓንሳ ሓንሳ ኣብቲ ኢንተርቪው ዝገብረሉ እንተ ደኣ ኣነስ ክላእ ኣይክእሎን እየ ወይ እውን ካባይ ዝበልፁ ኣለዉ እንተ ደኣ ድብል ኮይነ ኣይዕወትን እየ ማለት እዩ። ኣነ ክዕወት እየ፣ ኣነ ክእላ እየ እንተ ደኣ ኢልና ግን ኣብኡ ይሕግዘና ማለት እዩ። ኣብ መዓልታዊ ኣነባብራና ሲ ኣብ ድኾነ ነገር ኣክቹሊ ይሕግዘና ማለት እዩ። ህይወት ከዓ ቀሊል ኣይኮነን ማለት ኣብ ዘለኻዮ ኣለኻ ሲ ህይወት ቀሊል ኣይኮነን። ዋላ እውን ትስኢልና ሲ ብፀጋማይ እግሪ ኣተሓሳስባስ ኔጋቲቭ እዩ መብዛሕትኡ ወዲ ሰብ። ዋላ ካብ ታሪክ ርኢናስ ኔጋቲቭ ስለዝኾነ ነቲ ኔጋቲቭ ናብ ፖዚቲቭ ንኸነምፅኦ እውን ቀሊል ኣይኮነን። ሕጂ ኣብኡ ከዓ ብሓፈሽኡ እሱ ይሕግዘና ማለት እዩ። ፖዚቲቭ ሓሲብናስ ንቕድሚት ምስጋም የብለና ማለት እዩ። እዚ ክትምህሮ ዝቐነኻ ማለት እዩ ኣብ ዝተፈላለየ ሞያ ሃሊኻሲ ነቲ ሞያኻ ንምምዕባልሲ ሓጋዚ ዝኾነ ኣስተምህሮ ወይ ድማ ወርክሾፓት እዩ ክወሃብ ቀኒ ማለት እዩ። ሓረይ፣ ተቐባልነት ከ ኣብቶም መንእሰያት ከመይ ርኢኻ ማለት እቲ ፊድባክ? ብጣዕሚ ተስተውዕል ኒኻ ማለት ሲ ከም እንታይ ይሓስብ ሰብ፣ እንታይ ከመይ ሪያክሽን ናይ ሰብ፣ ብጣዕሚ ተሓጒሰ፣ ብጣዕሚ ተሓጒሰ። እቲ ኣብ ዝተፈላለየ ኩሎም ዋላ እቲ ናይ ሃማደኤ ኮይኑ ዋላ ዝተፈላለየ ግሩፕ ዘ ሴም ሓደ እዩ ነይሩ እቲ ሪያክሽን ፖዚቲቭ። ዋላ እውን ፅምኢ ነይሩ፣ ናይ ብሓቂ ፅምኢ፣ ስፔሻሊ ኣብቲ ናይ ዲፌንስ ኮይኑ ዋላ ናይ ሃማደኤ ብጣዕሚ ምሁራት ደቂ ኣንስትዮ እየን ነይረን። ሕጂ ቁሩብ እውን ምሻሎ ዋ እዚአን ደኣ ምንታይ ክምህረን ኢኻ ትብል፣ እንታይ እዚ ኩሉ ፍልጠት ከለዎ እንታይ ክምህር ገለ ምሽ ትብል። ግን ቁሩብ እንታይ እዩ 1% ዋላ ትኹን እታ ፍልጠት ተረኣ መሓሊፈ እኹል እዩ፣ ንዓይ የዕግበኒ እዩ። ዋላ 1 ካብ 100 ትኹን የዕግበኒ እዩ። ከም መተኣታተዊ ከዓ እዩ ነይሩ ማለት ከም ካብ ኒው ክመፅእ ከለኹ ተቐሪበ ዝመፃእኩሉ ነበረ ኣይነበረን። ከምዚ ምፅእ ኢለ ከለዉ እዚኣ ሓቲተዮም ማለት እዩ፣ እንታይ ኢኹም ትደልዩ ገለ ኣብቲ ናይ ስትራተጂ ናይ ዝተፈላለዩ ዓውዲ እንታይ ሽሙ ባዕለይ ቁሩብ ብፀናሓኒ ታሽሙ ቁሩብ ትሕዞ ነይርኒ ገለ ጣዕጣዕ ኣቢለ ደቐረብኮ እዩ ነይሩ። እንተኾነ ብጣዕሚ ታሽሙ እዩ ነይሩ፣ ዕዉት እዩ ነይሩ ክብል ይኽእል። ካብቲ ፊድባክ እውን ዝፀሓፉለይ ቴክስት ገለ ዝገብሩ ኣለዉ። ብጣዕሚ ታሽሙ ላይፍ ቼንጂንግ ኢሎም ንገሊኦም። So I hope ግን ሓፂር እዩ ነይሩ፣ ግን ተስፋ ገብር ተመሊሰ እውን ናይ ክልተ መዓልቲ ድዩ ሰለስተ መዓልቲ ክገብር ኣትሊስት መደብ ክኸውን ከሎ ኣፀቢቑ እቲ ሰብ ከዓ ስፌር እንታይ ይበሃል ስፍሕ ዝበለ ኣስተምህሮ ክነብር ንኽእል ማለት እዩ። ፅቡቅ፣ ኣብ መፃኢ እውን ከምኡ ንፅበ ኢና። እወ። ኣረይ መምህር፣ ግዜኻ ብኸመይ ኢኻ ተመሓድሮ? ምስቲ ዘለካ ዝተፈላለየ ሞያታት ናይ ስራሕ ማለት እዩ፣ ንግዜኻ ብኸመይ ኢኻ ተመሓድሮ? ኦኬ፣ ግዜ is very important፣ ኣገዳሲ ታሽሙ እዩ። ካብ ከም ፕራክቲካል ነገር ሰንበት ምሸት ናይ ሰኑይ መደብ ይገብር። ስራሕካ ኣብኡ ከሎ ኣሎ እንድዩ፣ ዋላ ስራሕ እውን ናይ ንግሆ መን ንረክብ ባዕለን ሰክሬታሪ ክገብረልካ ይኽእላ እየን። ታሽሙ ኣሎ፣ ግን ናይ ሚቲንግ እዋን ኣሎ ንግሆ ድሕሪ ፋዱስ ክሰርሓሉ ትደሊ ከም ቆራሪፅካ። ግን ኣብ ኢደይ ድሓን ኣላርም ኣላትኒ፣ ኣብ ዋላ ቴሌፎን እውን ናይ I think ሰዓት ሰዓት ባዕላ ትዘክረኒ እያ። ከም ቆፀራ ተኮይኑ ታሽሙ ተብል ኣላርም ትገብር፣ ግን መዘከርታ እውን ኣብ 45 45 45 ደቂቕ ታሽሙ ተብል እያ። ከም ኣላርም ዓይነት ከምዚ ጢጥ ዘይኮነስ ኣላርም ገይራ ኣጥፍየ። ሕጂ እንታይ ቁም ነገር ገይረ ናይ ኣብዘን ዝሓልፋ 45 ደቂቕ እንታይ ቁም ነገር ገይረ ካብ ሰዓት 6 ናይ ንግሆ ክሳብ ሰዓት 10 ናይ ምሸት ይሓስብ እንታይ ቁም ነገር ገይረ ማለት እዩ። ኣብ ስቕ ኢለ ድየ ኣሕሊፈዮ እቲ ግዜ ዋላስ እንታይ ሽሙ ሕጂ ከም ኣንተወይ ዝብሎ ነበርና ስትራቴጂክ መጀመርታ ክላስ ዝገበርኩዋ ስትራቴጂክ ቲንኪንግ እያ ነይራ። ስትራቴጂክሊ ኣተሓሳስባ ኩሉ እቲ ሰብ ትረኽቦን እቲ መጀመርታ ስቴፕ መጀመርታ ስጉምቲ ትስጉማ ሲ ብስትራቴጂ ተሓሳስባ ክንሓስባ ኣለና ማለት እዩ። ስትራቴጂ ማለት ሰልፊሽ ዘይኮነስ ብዛዕባ ነብሰይ ዘይኮነስ እቲ ግዜ ሲ ከመይ ይጥቀመሉ። ዋላ እውን ስቕ ኢልና ቆፀራ ምሽ ጌርና ብኣሞ ትማሊ ስቕ ኢልና ብደይ መደብ ብደይ ስቕ ኢልካ ንዓና ሻሂ ንሰተ ኮይኑ ሻሂ ምስታይ እዩ ኦኬ። ግዜ እውን ኣድለና እዩ ክንናፈስ ዋላ ኣእምሮና ሪላክስ ምግባር ገለ። ግን ኣብቲ ስራሕ ስራሕ፣ ኣብቲ ምዝንጋዕ ከዓ ምዝንጋዕ ኣሎ። ናይ ፋሚሊ ግዜ ኣሎ፣ ናይ ስራሕ ግዜ ኣሎ፣ ናይ ስፖርት ግዜ ኣሎ፣ ናይ ኩሉ ግዜ ኣሎ። ሕጂ ንዕኡ ቆራሪፅካ ኣብ ሰሙን 168 ሰዓት ኣለዋ። እቲ ተን ክንጉድለን ንኽእል ናይ ስራሕ ተወሲደን እየን፣ ናይ ድቃስ ከዓ ላዕልን ታሕትን ክነነብለን ንኽእል ገለ። ሕጂ ሳብኡ እንዳበልካ እዩ፣ ፋሚሊ እውን ኣሎ፣ የዕሩኽታ እውን ኣሎ፣ ኩሉ ኣሎ። ሕጂስ ንዕኡ ተቢልካ ተቋፂርካ ትብሎ ማለት እዩ። ሕጂስ ኣብ ዝደሓነ ሪላክስ እየ ዘለኹ ኣብ ኣስመራ። ኣብ ኒዮ ግን ማለት ናይ ግድን ክስታይ ክኸውን ኣሎ ማለት እዩ። ቆራሪፅካ ፕላን ጌርካ ሰጥ ኢልካ ምኻድ። እዋ፣ ምክንያቱ እንታይ ደይካ ሓስብ ፀኒሕ እንዳዓለልካ ንከለኻስ ሽሖ እኳ ዋላ በቲ ናይ ስነ ልቦና ድማ ናይ ሳይኮሎጂስት ዘፅናዕካሉ ነቲ ትኸዶ ኣካይዳ ክትሰርዖ ተኻልካ፣ ግን ሓንሳብ ሓንሳብ እውን እቲ ሕጊ ተፈጥሮስ ይስዕረካ እዩ እሞ በቲ ካልእ እናሰራሕካ ተመሊስካ ከዓ ካልእ ክትገብር ከለኻሲ ኣብ መንጎ ገለ ነገራት ስለ ዝፍጠር ብኸመይ ነቲ ግዜስ ብኸመይ ትፈልጦ ብኸመይ ተመሓድሮ ሓቲተካ ማለት እዩ። ኣረ ሕቶታትና እንዳወዳእና ኢና ንኸይድ ዘለና። ብመጨረሻ ናይ መፃኢ መደባትካ እንታይ ዝመስል? ዓባይ ሕቶ እዚኣ። ቀስ ብቐስ ኣብዚ ምምፃእ እዩ ኣክቹሊ። ኣብዚ ምምፃእ ተኸኢለ እውን ከምዚ ኣብ መምህርና ኣትየ ከበርክት ዋላ ዓብ ማለት ሲ ከም you know ከምዚ ገይረ ዓብ ነገር ዘይኮነስ ንእሽተይ ዋላ ምሂረ እቲ ደኣ ከምኡ እዩ። እሱ እዩ ብሓፈሽኡ እቲ መደብ። ኣብ ኤርትራ ተመሊሰ ብድኾነ ዓውዲ ዋላ ከም ኣመሃሪ ድዩ ዋላ ኣብ ዝከኣል ነገር ከም ብሞያይ ድዩ ዋላ ብትምህርቲ ዋላ እውን ክምህር እኽእል እየ ገለ እሱታት እዩ ዘሎ እቲ ሓሳባት። ገለ ቀስ ኢልና ክንመፅእ ኢና ድሓን። እሱ እዩ እቲ ቀንዲ እቲ ሽቶ፣ እሱ እዩ እቲ ሽቶ። እሱ ሙሉእ ዕድሜኻ ተሰዲድካ ለይትን መዓልትን ኣብ መዓስ እየ ዝምለስ እያ ትብል። ካብ ደንጊኻ ምምፃእካ ቀልጢፍካ ምምፃእ ሓይሽ። ኣብ you know ተስተማቕሮን ትዛወረሉን እዋን ክኸውን ኣለዎ። ኣብ ክንዲ you know ዓቢኻ ኣሪግካ ትመፅኻስ ዋላ ዓዲ እውን ኣይክተበርክት ኣይትኽእልን ኢኻ። ሕጂ እቲ ሓሳብ ኣብ እንድዒ ቁሩብ መቸስ ዳርጋ ከምኡ እየ ዘለና። ኣዕሩኽተይ እውን ኣለዉ ካብ ኣውስትራልያ፣ ሓሳብ ከምኡታት ሓሳብ ኣለና ገለ። ኣብ ድመቸ እዋንሲ ቀረባ እዋን መቸስ ነዊሕ ዘይኮነስ ቀረባ እዋን። ፅቡቕ ሓሳብ እዩ። እሲ እቲ ሓሳብ። ሕራይ መምህር ሳሙኤል ተስፋይ፣ ኣብ መጨረሻ ማለት እዩ ኣብዚ ዘዕለልናዮ ክለዓል ነይርዎ ዘይተንከፍናዮ ነገር ተሎ ዕድል ክበካ። ደሓን እዩ መቸስ ብሓፈሽኡ እቲ መንእሰይ ብጣዕሚ ሓያል መንእሰይ እዩ ዘለና ኣብ ኤርትራ። ምክልኻል ዘለዎ ብጣዕሚ ድሕብኑ፣ ብጣዕሚ ኢና ንሕበን። የቐኔልና፣ ወላ የቐኔልና ክበሃል ትኽእል ተኮይኑ የቐኔልና፣ ግን ኣትሊስት ብጣዕሚ ዓቢ ደገፍ ኣለና ማለት እዩ። ብጣዕሚ ኢና ንሕበን። ሃማደኤ እውን ካብቲ ዓብዪ ዘሕብነኒ ማሕበር እዩ ናይ ኤርትራ። ኣነ ግን ምክንኻል፣ ስፔሻሊ ዝተፈላለዩ ዓውዲ ዘለዉ ቦታታት ንዓና እዮም። ብደኦም ከዓ ኣነ ምኾንኩን ማለት እዩ። ኣብዚ እውን ኣይመፃኹን፣ ንሳቶም ተደይህልዉ ሲ ኣብዚ ምሃለኹን ማለት እዩ። ሶ የቐኔልና። ሕራይ፣ ንሕና እውን ኣዚና ኢና ነመስግነካ መምህር ሳሙኤል ተስፋይ፣ ነቲ ዘለካ ተመክሮ ኣብ ዝተፈላለዩ እዋናት ኣብ ስደት ዘጥረኻዮ ማለት እዩ። ንዒስካ መፂኻ ኣብ ሃገርካ ንደቂ ሃገርካ መንእሰያት ብፍሉይ ክተካፍል፣ ነቲ ዘለካ ሒዝካ ንስኻ ስቕ ከይበልካ ንዖም ድማ በቲ ከምቲ ንስኻ ዕዉት ዝኾንካሉ ዕዉታት ክኾኑ ብምፅዓርካ ኣዝየ እየ ዘመስግነካ። ብፍላይ ድማ እዛ መደብና ማለት እዩ፣ መደብ ማገር ብፍሉይ ንመንእሰያት ኣተኩሮ ብምሃብ ትስራሕ ወይ ድማ ትሰርሕ መደብ ብምዃና ማለት እዩ። ደጊመ ብስም ኩሎም መንእሰያት ኤርትራ ከመስግነካ ይፈቱ። ኣብ መጻኢ ድማ ከምቲ ዝበልካዮ ንኤርትራ ዳግማይ መጺኻ ምስ ብሉዕ ዓቕምኻ ኣብዚ ሃገር ክተገልግል ድማ ተስፋ ይገብር። ደጊመ የቐንየለይ። የቐንየለይ፣ የቐንየለይ። ታንክስ። ዝኸበርኩም ተኸታተልቲ መደብ ማገር፣ ብፍላይ ድማ መድረኽ ዕዱም ጋሻ ማገር፣ ናይ ሎሚ ትሕዝቶና እዚ ክትዕዘቦ ዝጸናሕኩም ነይሩ። ካብዚ ዝጸንሐ ዕላል ድማ ገለ ተማሂርኩም ክትኮኑ ተስፋ ይገብር። ኣብ ዝመጽእ ሰሙን ብካልእ ዕዱም ጋሻ ኢና ክንራኸብ። ክሳብ ሽዑ ሰሰናይ ብሩህ ቅነ እናበልኩ፣ ቅድሚ ምስንባትና ግን ምሳና ዝጸንሑ ኣባላት ስቱድዮ፣ ኣወሃሃዲ ስቱድዮ ተኪኤ መኮነን ጻዕዴ፣ ስፖርት ኤዲተር ዓብደልፈታሕ ኣድም፣ ስእሊ ኣሮን ሃይለ፣ ቴክኒሻን ኢሳያስ የማነ፣ ማክዳ ሳሲነስ፣ ከምኡ ድማ ድምጺ ልዋም ገብረ መድህን እዮም። ብስምኩም ኣዝየ የመስግኖም። ብዝተረፉ መደባት ማገር ይሓድገኩም። የቐንየልና።